ካፒቶል ሪያልቲ ኤንድ ኢንቨስትመንትስ። ገዛ ምግዛእ ወይ ምሻጥ ምስ ትሓስቡ፣ ምሉእ ዘይጉዱል ተመክሮ፣ እምነትን ውሕሉል ኣገልግሎትን ዝህብ ኩባንያ ኣጽኒዕኩም ምረጹ። ስለዚ ኣብ ካፒቶል ሪያልቲ ኤንድ ኢንቨስትመንትስ ምስ ናይ 30 ዓመት ኣብ ሪል ስቴት ሰርቪስ ወይ ኣገልግሎት ኩሉ ከነማልኣልኩም ስለ እንኽእል፣ ዝኾነ ዓይነት ናይ ሪል ስቴት ምግዛእ ወይ ምሻጥ ምስ ትሓስቡ፣ ምርጫኹም ካፒቶል ሪያልቲ ኤንድ ኢንቨስትመንትስ ይኹን። ናይ 30 ዓመታት ተመክሮ ብቐሊሉ ይሕለፍን። ካፒቶል ሪያልቲ ኤንድ ኢንቨስትመንትስ። ንኣባላት ካፒቶል ሪያልቲ ኤንድ ኢንቨስትመንትስ ንምርካብ፣ ንማናጀር ኣቶ በርሀ ደስታ ንምርካብ፣ ንኣቶ ፋኑስ ጎነጽ ንምርካብ፣ ንኣቶ ኣብርሃም ብርሃነ ንምርካብ፣ ንኣቶ ደበሳይ ክብረኣብ ንምርካብ፣ ንሮዛ ማርያ ሮዛልስ ንምርካብ፣ ንኣቶ ሳሙኤል ዘርኣይ ንምርካብ፣ ከምኡውን ንኣቶ ቢንያም ወልደሚካኤል ንምርካብ በዚ ተሌፎናት ተወከሱ፣ ወይ እውን ብመርበብ ሓበሬታ www.capitolrealtyonline.com ርኸቡና። ካፒቶል ሪያልቲ ኤንድ ኢንቨስትመንትስ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ሊዱ! ሊዱ! ናይ ምንታይ ሊዱ ኢኸ? ሊድያ! ንዓኺ እንድየ ሊድያ! ንዓይ ዲኻ? እወ ንዓኺ። ደሓን ዲኺ? ሰላም። ከመይ? ወይለይ፣ ኣቲ ኣይፈለጥክንን እንዲኺ? እስከ፣ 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 እስከ። ታክሲስታ እንዲኻ ሓቀይ? ዋ፣ ብዘይካ እሱ ኸ ካልእ ኸ ኣይትፈልጥንን? እዋ፣ ብምንታይ እሞ ክፈልጠካ? ሓቂ ሓይሽ እታ ታክሲስታ ዲኻ ገለ ዝበልኩኻ ከማን? ኣብ መንጎ ዘን ብጫ ታክሲ ብጫ ቲሸርት ስለ ዝገበርካ እየ ገሚተ። ዋ፣ ንዓይሲ ትፈልጥንን ኢኺ? ኣታ ሓወይ ኣይፈልጠካን እየ። ኢሂ፣ ክፈልጠካ ግዴታ ኣለኒ ድዩ ኮይኑ? ወ ግዴታ ኣለኪ። እውይ፣ ኣነ ዘይሰምዖ ደይብለይ። ንስኻስ ከኣ በይንኻ ኢኻ። ናይ ሰዓት ክንደይ ደኣ ወሊዱ ዝፈልጠካ? ኣበሃላይ ብኻልእ እሞ ይትረድእዮ። ክትፈልጥኒ ግዴታ ኣለኪ መበልየይሲ። ዋ፣ ሰይቲ እኮይ ስለ ዝኾንኩ እኮ ኢኺ። እውይ! ወይ ጓሓፍ ተደፊእኒ። ኣታ ማዓረይ፣ ሰይጥኩኻ ኸኣ እየ። ሰብ ተጋጊኻ ኣለኻ። ኣታ ኣነ ኣይኮንኩን ሰብ ተጋግየ፣ ንስኺ ኢኺ ትልኽብጢ ዘለኺ። ስነ ስርዓት ሰሚዕካ ኣለኻ? ኣነ ክብርትን ሕፍርትን ሰብ እየ። ብኸምዚ ከማኻ ብቐሊሉ ዝለዓል ሰብ ኣይኮንኩን። ኦኬ? ዋ ትሰምዒ እባ ቁሩብ ሕፈሪ። ንስኺ ሊድያ ደይኮንክን ሽምኪ? እሄ እሞ እንተኾንኩ? ሊድያ ጓል ኣቦይ ሕፈሮም ኢኺ ምሽ? እውይ፣ ኣታ፣ እሄ እሞ እንተኾንኩ እብለካ ኣለኹ። እሞ ንስኺ ሰብኣይ የብልክን? ዋ፣ ይህቲ መብራት ሓብተይ፣ ደሓን ዶ ኣይኮናን ኢና? እንታይ ደሓን ኣላ? ዓሻን ደሓን ኣለ፣ ዘመድ ዓሻን ከፊእዎ ኣሎ። እንታይ ማለትኪ? መን ኢኻ እቲ ዓሻ? ካባኻ ጀሚሩ ኩላትኩም ኣሕዋተይ። ዋይ! ነዚ ክሰሚዕ ጽንሕ ገዲፍካ እንዳበልኩ መጽየ። በሊ የቐንየለይ። ናበይ ደሊኻ? ንዓ ተመለስ። ኢሂ! ዝተረፈ ክጸርፍለ ድዩ ኮይኑ? ሕራይ ጽረፍኒ። ስማዕ ኣታ፣ ንሓውኻ እኮ ክሕግዘካ ወይ ከዓ ክውትፈልካ ጥራይ ዘይኮነ፣ ኣብ ግዜ ጸገሙ፣ ሰብ ኣብ ዘድልየሉ ግዜ እውን ኣለኹልካ ክትብሎ እዩ ዘለካ። ዋ፣ ደሓን ዲኺ? ደሓን ዶ ኣይኮንክን? እቲ ጽጋባ ሰብኣይኪ እቲ ናይ ቀደም ሕማሙ ጀሚርዎ ዶ? ብኡ ከይትመጻኒ ዘይመላዓልትኻ ኣይተልዕል። ደቦጨይ ገይሽ እምበሪ፣ እዛ ጉዳይ እኮ ባዕሉ መስመራ መትሓዛ ነይሩ። ዋዛ ከይመስለካ። ኣቲ እንታይ ኢኺ ተሻቕልኒ ዘለኺ? እቲ ክትብልዮ ዝደለኺ ሃየ እንዶ በልኒ። ስማዕ እስኪ፣ ሰመረኣብ ሓውናስ እዚኣ እያ ኢዱ? ኣውደ ኣመት መጸት፣ ንበጊዕካን ንክዳውንቲ ደቅኻን ካብ ኔው ገንዘብ እናለኣኸ ኣይሓገዘካን ድዩ? እዚ ኩሉ ብመርከብ ተጻዒኑ ዝመጽእ ዘሎ ፉድ ስታፍ ከ ከይሓንቀካ ኣይትፈርሕን? ጎንጨ ዶ? ሕጂ ሓቂ ተዛሪብካ። ኣቦና ጎንጨ ንፉዕ ስለ ዝነበረ ትፍክረሉ ኣለኻ። ደቅኻ ግን ብኣኻ ከም ዘይምሕሉ ርግጸኛ እየ። ኣነ ዶ? እንታይ ድያ? በል ክትፈልጥ፣ እዛ ትነፍር ጻዕዳ ርግቢት ትፈልጣ ዲኻ? ኣነ ልክዕ ከማየ። ሰብኣይ የብለይ ዋላ ጅኒ ዕፍሪት። ደስ ተይለኒ ይበርር፣ ደስ ዘይበለኒ ኸኣ ይዓልብ። ኣሃ፣ መኳኺኺ ማለት እዩ። ኣታ ሓወይ፣ እታ ምልክት ሰላም ዝኾነት ጻዕዳ ርግቢት ከላትካ እንታይ ኢና ጸለሎ ዝመስል ኳሓንጠረካ? ብኸመይ ዶ ከምኡ ኢለኪ? ሓንጎልካ ጻዕዳ ዘይኮነ ጸለሎ ስለ ዝኾነ እዩ። ዘይኮነ? ከም ኳኽ እምበር ፈቐድኡ እንዳኸድኪ ኳኽ ኳኽ እንዳበልኪ ሽም ክተላልዪ ኣለኺ። ደሓር ከኣ ኣነ ርግቢት እየ ስለ ዝበልኪ ዘይኮንክሲ፣ ከም ናይ ርግቢት ግብሪ ምስ ገበርኪ ኢኺ ርግቢት ትበሃሊ። ኦፋይ! ምስ ድዩ ወላ ካልእ ኣለካ እዩ? ኣለኒ እምበር መሊኡ። ንስኺስ ሰይቲ ሰመረኣብ ኣይኮንክን? ሰመረኣብ፣ ሰመረኣብ፣ ሰመረኣብ። ኣሃ፣ ነዊሕ። ጫ ሓምገለ። ካብ ደገ ዝመጸ ድዩ ሓቂ? ተዓወቲ፣ ተዓወቲ፣ ተዓወቲ። ዋ! ሙሉእ መልሲ። ኣታ ኢና ስቕ ኢልኪ ተዋህምና ገለ ደኣ ጸኒሕኪ ደኣ። Are you kidding me? ከም ላግጻ ሓሲብካያ ከይትኸውን። ንስኺ እምበር ኣነ ጓል ሹቕ እየ ገለ ገለ ክትብላ ሓሲብኪ ገለ ከይትኾኒ። ዋ! ተብዝሖ ኣለኻ ሓቀይ? ዘፋነኻዮ ጋሻስ ኣይመለስካ ኢሉ ባባ ተረኸበ። ስለምንታይ ኢኻ ግን ሕጂ ነቲ ቀደም ቀይሕ ሓርኤ ዘፋነኽዎ ኣኮኻ ድዩ ወላ ኣባሓጎኻ ገለ ክትዝክረኒ ትሓስብ ዘለኻ? እምቧ! እወ፣ ሰሚዕካ ኣለኻ? ነዚ ትብሎ ዘለኻ ሰብ ቀደም፣ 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 ቀደም ኤክሱ ሂበ ስለ ዘባረርክዎ ኣይትዘክረለይ። ኦኬ? ቻው። ወይ ኣኮይ ኣባ ጫሕማ፣ ተዋሪድካ እምበር። ንስኻ ደኣ ሕማቕ። ብዘይካ ንጥቕሙ ብዛዕባ ካልእ ሰብ ዕጅብ ዘይብሎ ፍጡር። ሰልፊሽ ይብል ኣቦ ደም ወደይ። ሰልፊሽ። ኣቲ ሰበይቲ ብጥዕና ከለኺ ኣፍኪ ልጓም ግበርሉ። ኣነ መብራት፣ ኣነ ዕጥቕቲ ሰበይቲ እየ። ጭርሖይ ድማ ሓቂ ተዛሪብካ መገዲ ባቡር ደቅስ እያ። የስ፣ ኣብዚ ባቡር ስለ ዘየላ ዲኺ? ኣብቲ ወጻኢ ክትከድ ከለኹ ደኣ መገዲ ባቡር ዘይትድቅስ። ወ ኣብኣ ነበረ እያ ነበረት ክትኮን። ዓሻ ድየ መብራት? ዝምስላ እኮ ኣብዚ ኣብ ዓዲ ሓቂ እምበር ኣብኡ ከም ዘይሰርሕሲ ዝጠፍኣኒ መስለካ? ሄይ! ክላ ግደፍና ጓል ኣቦይ ፍቓዱ። ሕጅስ ብዛዕባ መን ኢኺ እህ ትብሊ ዘለኺ? ብዛዕባ እቲ ንስቲ ምዃን ዝኣበይኦ ሰመረኣብ ሓውና። ውይ! ኣቲ ሓቂ እባ ሰብኣይኪ ዓሻ እየ ክብለኪ። ስለ ዝለመናኪ እምበር ንስኺ እውን ዓሻ ግዲ ኢኺ። ብጓለይን ብሰበይተይን ዓያሹ የለብም መብራት። ተዘይኮነለይ ድማ ተሰኪመዮም፣ ጼረዮም እነብር። እምበር እንታይ መጺእኒ ዓሻ ዝኸውን? ተዛርበኒ ኸኣ ደሊኻ ኢኻ። ንዓይ ንሰብኣይኪ ናሽምሩ ምዃኑ ድዩ? እንድዒ፣ ኣይፈለጥኩን። ኣነስ ኣለቢመካ እየ ስለ ዝብል፣ ንለባም ኣምተሉ እየ ሓሲበዮ። ኣቲ ግደፊ ትፅረፍኒ። ባዕልኻ እኮ ኢኻ መምፅእ ዘረባ። እሞ ኣነ ዓሻ እየ? እንድዒ ኣይፈለጥኩን። ባዕልኻ ትብል ኣለኻ። ኣነ እሞ ለባም ምዃነይ ጽቡቕ ገይረ እየ ዝፈልጥ። ዶ? እወ። ኣሓን በሊ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኤላ ሓፍተይ። ኣለኺ ዶ? ኡፍ፣ እንታይ መዓት እዩ ወደይ፣ እንዳ ደቦጭ፣ ኣነ እንታይ እየ ክገብረኩም? ካብ ገዛን ስራሕን ክጽምወለይ ኢለ ናብዛ ጽንዕ ተመጽኹስ፣ ሕጂ ድማ ናብዚ መጺኹም? ወረ ናበይ ክርሕቀልኩም፣ ናበይ ክኸደልኩም? ንስኺ ናብ ድላይኪ ኺዲ፣ ንሕና ኸኣ ደድሕሬኺ ንመጽእ። ኣንታ ኣይትሓፍር እንዲኻ? ዋ፣ እስኹም ዘይብሉስ ኣበይ ክኸይድ እስከ? ኣበይ ክኸይድ ንገረኒ። ጸሊእኽና ዲኺ? ዋ፣ በጃኻ ኢለካ እስከ ስቕ በል፣ ሓራይ? ኣነ ፈተና ቀሪብኒ፣ ግዜ ሓጺርኒ እንዳበልኩስ፣ ነዛ ሓጻር ግዜ ክትጫረቱኒ? ንሕና እሞ እንታይ ዘይገበርና? ደይ ኩሉ ባዕልኺ ዝገበርኪ። ዋ፣ ኣንዳ እንታይ ገይረ? መን ለብም ኢልኪ? ባዕልኺ መጸጸጽ ክትብሊ ፋኑስ ገዛ ተባሂልኪ። ስድራ ሙሉእ ኸኣ ናባኺ ኣደራዕ ወዲቓ። ኣረ ስምዒልካ። ኣነ እንደ ጌገኛ ቀልጢፈ ከየፋንወካ እንደ ዘረባ ትሒዘካ፣ እንታይ ጉዳይካ? እንታይ ኢኻ ኮንካ? ዋ፣ ኣነ ደኣ እንታይ ከይከውን? ከም ሎሚ እኳ ጥዒምኒ ይፈልጥን። እንታይ ኮይኑ ደኣ ሕጂ ጥዒምካ? ሄላ ሓፍተይ፣ ሸዊት ገዲፋትኒ ክትከይድ ኮላ፣ ስትረስ ገይረ ተጨኒቐ ምሽ ተጸናንዕኒ ነይርኪ። እሞ ሕጂ? ሽዑ ዝበልክያ ቃልኪ ሕጂ እኮ እያ ትበርሃለይ ዘላ። ደሓን ኣጆኻ፣ ምፍልላይ ንግዚኡ ኢኻ እምበር ጽባሕ ንግሆ ክትለምዶ ኢኻ ክትብሊ ትዝክርያ ዶ? ኣታ ሓወይ፣ እዚ ዘረባ ሕጅስ ንምንታይ ኢኻ ኣምጺኻዮ? ንገረኒ እስከ። ኣቲ ሄላ ሓፍተይ፣ ትንቢትኪ ስለ ዝተፈጸመ። ትንቢትኪ ስለ ዝተፈጸመ እኮ እየ ዝዛረበኪ ዘለኹ። ኣበይ ኣምሲኻ፣ ኣበይ ሓዲርካ፣ ናበይ ትኸይድ ኣለኻ? እዚ ምጽእ፣ ከምዚ ዓይነት ኣስቤዛ ምጽእ፣ እዚ መን ኢልካ? ኢላ ትጨቃጨቅ ሰበይቲ ዘይምህላውሲ ኣታ ክንደይ ይጥዕማታ። ስማዕ በል፣ ስራሕ ስለ ዝዘሓለካ፣ ካብ መጽናዕተይን ትምህርተይን ከተኳልፈኒ እንድሕር መጺኻ ኮንካ፣ ኣነ እታ ናይ ኮረስፖንደንስ ተምሃሪት ሄለን ዘይኮንኩ፣ ፖሊስ ሄለን ተቐይረ ከይቀፈድኩኻ ከለኹ በዛ ጌርካ ርሓቐለይ። ጽንሒ፣ ጽንሒ፣ ዋ፣ እዚ እኳ ንመእተዊ ዘረባ፣ ዘረባ፣ ዘረባ ኣምጽኦ ኢለ እየ ዝዛረበኪ ዘለኹ እምበር፣ ብኻልእ ዓቢ ጉዳይ እየ መጺኤኪ። ኣታ እንታይ ጉዳይካ ሕራይ፣ ጉዳይካ ኣራጊፍካ በዚኣ ጌርካ ጥፍኣለይ። ኣንታ ሓቆም እባ እዮም። ነዊሕ ሰብሲ ክዳኑ እንተዘይሓጸሮ ልቡ ይሓጽሮ ክብሉ። እውይ! ነታ ምርካብ ምስ ሰኣነቶ ደይ መጺጽ እዩ ኢላ ዝገደፈቶ እንስሳ ዘኪርካኒ። ካብ ኩላህና ደቂ ጎንጨ ብቁመትካን ብተግባርካን ንስኻ ኢኻ ፍሉይ። እዚ ምስላ እኮ እቶም ለባማት ወለድና ዝመሰልዎ እዮም። በል ሕራይ። ብምስላ? ብምስላ እሞ ዘይምልሰልካ። ሃየ እሞ ከተምጽኢ ኢኺ። ዶስ ሕጂ ኢኺ ክትምህዚ ደሊኺ? እንታይ መጺእኒ ሕጂ ዝምህዝ? ካብቲ ኣብ ከብሒ ማንም ሰብ ዝተቐመጠ ለባማት ኣቦታትና ዝመሰልዎ ሰሲሒ በውጽኤ ዘይምስለልካ። ብዛዕባ ነዊሕ ሰብ እሞ ብጀካ ምስ ዕሽነት ምስ ምንታይ ከይምስልዎ ኢኺ? መልሓስ። ቁመትን ሽመትን ተመኒኻ ኣይርከብን ክበሃል ከይሰማዕካ? ተደሊኻ እውን ክውስኸካ። እዚ ካብ ሓደ ብሓደ ክልተ ብሓደ ክትስዕሪ እንደሊኺ? ሓደ ዕላል ግዳ ክዕለካ። መቸም ኣቦይ ከም ትፈልጦም ሓለንጋ እዮም ነይሮም። እሺ። ሰመረ ኣብ ሓወይ እውን ናቶም እዩ ወሲዱ። ይሄ እሞ እንታይ ክትብል ደሊኺ? ሰመረ ሓውና እኮ ካብ ኣቦና ብጀካ ቁመት ልቦና ይወሰደ። ልቦና ናይ ኣቦይ ዝወሰደ ኣነ እየ ዝሕመ። ደሓን ስምዓኒ እሞ። ይዝከረኒ ቆልዓ ከለኹ ሓደ ሓጺር ሰብኣይ ንገዛና መጹ እሞ፣ "ስማዕ ጎንጨ፣ ብቑመትካ ኣይትመካሕ፣ ንዓይ ተቓሊሱ ዘውድቐኒ የብለይን" ምስ በሎም፣ ኣቦይ እንታይ ድዮም ኢሎሞ? እንድዒ፣ ነይረ ድየ ጎይትኦም? እዛ ዕላል ኣብ ገዛና ብዙሕ ግዜ ስለ ትዝረብ ትፈልጣ ኢኻ። ግን ደሓን፣ ደየዘክረካ። ኣቦይ ትቕብል ኣቢሎም፣ ንቑልቁል እናጠመቱ፣ ኣንታ መሰታ ባይታ፣ ንስኻ ደኣ ክንደይ ግዜ ክትወድቕ? ግን መብረ ትኾነካሲ፣ ሓዝ በል ኢሎም ስፍስፍ ኣቢሎም ንመሬት እናተጸበናዮም ንዝባን ናሕሲ ምስ ሰቐልዎ፣ ሓላፍ መንገዲ ከይተረፈ እዩ ስሒቕዎ። እዋ፣ ኣቲ ክኸይድ ዶ ክትገድፍኒ? ብጉዳይ ሰመረ ኣብ ኣኮና እየ መጺአኪ ዘለኹ። እንተኾይኑ ንሱኸ? ብሰንኪ እታ ካብ ገሃነም ኣውጺኡ ንገነት ዘእተዋ ከይኣክልሲ፣ ዘይተኣደነ ገንዘብ ሕቒፉ ናብዚ ዘምጽኣ ሊድያ። እንታይ ሓድሽ ነገር ተፈጺሙ ድዩ? ዋ፣ እንታይ ከ ዘይፍጸም? ንሳ ከም ድላያ ትዓብድ፣ ንሱ ኸኣ ኣደዳ ሽጋራን መስተን ኮይኑ ነብሱ ሃስሎ። ዋ፣ ንስኻ ደኣ ብኸመይ ፈሊጥካ? ዋ፣ ብስራሕ ናይ ታክሲ ብዝተፈላለየ ቦታታት ዶ ርእየ ኣለኹ። ደሓር ከኣ ኣኮይ ምዃኑ ዝገጠሙ ጀምዓና ኣብ ፈቐዶ ናይት ክለብ ክርእይዎ ከለዉ ደደዊሎም፣ ኣታ እንታይ ትገብሩ ኣለኹም ኣታ? ኣታ ነዚ እኮ ከማለይ መለይ ደይትብሎ? ዋ፣ እስኻ ከለኻ እንዳበሉሲ ነዛ ምስራሕ እዮም ከሊኦምኒ ዘለዉ። ሕጂ ንዓይሲ እንታይ ኢኻ ትብለኒ ዘለኻ? ኣነ እኮ ጓል ሓፍቱ ደኣ እምበር ዓባይ ሓፍቱ ኣይኮንኩን። እዚ ጉዳይ እዚ ንማማ ከይድካ ንገራ። ዋይ ሄለን ሓፍተይ፣ ንማማ ምስ ነገርኩዋስ ንሳ ልዕሊኡ ገዲዳ። ወይ ኣነ ሓወይ፣ ምሽክናይ ክትብልሲ ወላ ሓንቲ ነገር ከም ዘይትገብር ኣብኡ ከለኹ ፈሊጠ። እርድእካ ኣሎ ድዩ? እዚ ቦታ እዚ እኮ ህዝባዊ ላይብረሪ ደኣ እምበሪ ሻውዓይ መደበር ፖሊስ ወይ ድማ ናይ መጠረሽታ ናይ ይግባይ ሰማዒ ቤት ፍርዲ ኣይኮነን። እሞ ሰብ ናብ ሰቡ ስለ ዝኾነስ ኣነ ናባኺ መጺአ እጠርዕ ኣለኹ። ደሓር ከኣ ንስኺ ልዕለይ ኣፍልጦ ናይ ሕጊ ስለ ዘለክሲ ናባኺ ይግባይ ንብል ኣለና። ኣነ ከኣ ነግረካ ኣለኹ። ሽሕ ግዜ ወላ ፖሊስ ይኹን ደኣ እምበር ሕጂ ዕረፍቲ ወሲደ ኣብ ዋኒን ትምህርተይን መጽናዕተይን ስለ ዘለኹ ሕጂ ነኮይ ክብል ናብ ስራሕ ዝኣትወሉ ምኽንያት የብለይን። ሕራይ? ዋ! ናበይ ክትከይድ? ኮፍ እሞ በል። ብዛዕባ ሰመረኣብ ሓውና ተጨኒቐ እናበልኩኻ እኮ እንታይ እዩ ኮይኑ ኢልካ ኣይሓተትካንን። ሕራይ እንታይ ኮይኑ? እታ ሰበይቱ ብገንዘቡ ትሕምብጥ። ንሱ ድማ ኣብ መስተ ዕቑባ ሓቲቱ ብጭንቀት የዕለብጥ ከም ዘሎሲ ኣይትፈልጥን? ይሂ እሞ ብዛዕባ ወዲ 40 ዓመት ጎበዝሲ እንታይ ክገብር ደሊኽኒ? እንታይ ሕቶ እዩ እዚ? ንዓርቆም ወይ ድማ ብሕጊ ተጸባጺብና ንብትኖም። እንታይ ደኣ? ሰብ ከም ዘይብሉ ሱቕ ኢልና ክንሪኦ? ከተዛርብኒ ኢኺ ካልእ ኢኺ። ኣቦኣ ዝቕይሮ ዘሎ ክዳውንቲ እኮ ርእየ እየ። ከም ከብቲ ሓተላ ምግላል ገዲፉ፣ ንዓይ ተቐረጽ ክብል ኢሉ ኣብታ ኣነ ዝሰትየሉ ባር መጺኡ ማዕረ ማዕሬና ይሰቲ ኣሎ። ርኢኻ? እዚ እየ ዝበልኩ። ገንዘቡ ኣቦን ጓልን ዝጻወትሉ እሞ ድማ ሽም ንዘይብሉ። ዋይ ኣነ ሓወይ። ወረ ብዘካይ ንዓይ እምበር ኣብኡ ዝጸንሐ ኩሉ ዙርያ በላሽ እዩ ዝኸፍል። ዋይ ገንዘብ ዝዓሻስ መጻወቲ ዓዲ ሃገር ኮይኑ። ገንዘብ በቀቕ መከራ ጽበ እኮ ተባሂሉ እዩ። እዚ ጥምቢ ሓውና መዓስ ገንዘቡ ጥራሕ ሒዝዎ ዝመጽእ ባለጃታት እንዳሓሙ እንዲ ኣትዩ። ኣታ ሕጂ ብፈውሲ ድያ ብፍቕሪ ሒዛቶ ከምኡ እንተገበረ ኢሉ ብፍላይ ኣባኻ ሕሉፍ ዘይኮነን። ናይ ቅድም ዘይትዝክር ንስኻኸ? ትግደፍና። ቧዕ። ነዘን ዝገበረን ቁንጣሮ እንዳጸብጸብክየን ምኹ ኣይተብልኒ። ካልኦት ኣሕዋቶም ዝገብሩሎም እንቋዕ ኣይትርኢ። ግደፍ፣ ግደፍ ጎይትኦም። ስጋ ተወደቐት ሓመድ ሒዛ ትለዓል ከም ዝበሃል፣ ካብቲ ገንዘቡ ዝጻወትሉ ዘለዉ ሰብ የብሉን ድዩ ዝበሃሎ ዘሎ እዩ ዝስምዓኒ ዘሎ። ስለዚ ገለ ግበር። እንታይ እሞ ክገብር ትደሊ ዘለኺ? ባዕሉ ብምርጭኡ ዝኣተዎ እምበር ንሕና ዘማጺናሉ ኢና። ግደፍ፣ ግደፍ ጎይትኦም። ሕጂ ብዛዕባ ዝጠፍእ ዘሎ ገንዘብ ኢና ንዛረብ ዘለና። ጽባሕ ግን ብዛዕባ ጽላሊኡን ዕብዳኑን ከይንዛረብ፣ መመክሒ ሰብ ከይንኸውን ገለ ግበር እየ ዝብለካ ዘለኹ። በል እስከ ደሓን ንፍትን። እምበር እዚሲ ዝኑብ እዩ። መብራት ሓብተይ፣ ሓደራ ካብ ከብዲ ከይተእትውዮ። ኣይትዋሃይ። ሕጂ ከይደ ገለ ክገብር እየ። ገለ ግበርዎ እንታይ ደኣ? ካብ ዝኸፍእ ጓሂ ደሎ እዩ። እዚ ዘየጓህየኒ ደኣ እንታይ ከይጓህየኒ? ኣይ ኣነ ሓወይ። ሕጂ ንኣብነት ሓደ ሰራቕስ ኣብዚ ተር ኢለን ዘለዋ ማካይን እንዳሰረቐ ወይ ከዓ ሰባት ተሓናኒቖም እንዳተባእሱ ከለዉሲ ኣነ ኣብ ዕረፍቲ ስለ ዘለኹ ኣይምልከተንን ምበልኪ ዶ? በጃኻ ክልተ ዘይራኸብ ሕቖን ከብድን ዝኾነ ጉዳይ ክተራኽብ ኣይትፈትን ሓራይ። ንዕባ እዚ እንታይ ኮይኑ ዘይራኸብ? ሓቀኛ ተኾንኪ ደኣ ደይትምልሲ? በይንኺ ለባም ኮንኪ ጥራይ ይስምዓኪ ዘሎ። እዛ ሕጂ ዘምጻእኽዋ ሓሳብሲ ማዕረ ክንደይ በሊሕ ምዃነይሲ ኣሚንክላ ክትኮኒ ተስፋ እገብር። በጃኻ ኢለካ እስኪ ስቕ በል ሓራይ። ላማ በሊሕ እኳ ተኾነ ገረብ ግን ክቆርጽ ኣይክእልን። ከመይ ማለት? ገረብ ክትቆርጽ ተኾንካ ላማ ዘይኮነ ምሳር ወይ ድማ ፋስ ሒዝካ ክትመጽእ ኣለካ እብለካ ኣለኹ። ሰሚዕናልኪ ደይ ምሳር። እወ ምሳር ግን ብልሕ ውዒሉ ብልሕ እንተሓደረ ጨጉሪ ርእሲ ክላጽ ይክእል እዩ። ጽብቕቲ መልሲ፣ ብራቮ። ተረዲእካ ዶ ሕጂ? ስለዚ ንዝኾነ ጉዳይ ድማ ነናቱ ኣገባብን ነናቱ መፍትሕን ኣለዎ። ኣነ ድማ ወላ ፖሊስ ይኹን ደኣ እምበር ዕረፍቲ ወሲደ ኣብ ዋኒን ትምህርተይን መጽናዕተይን ስለ ዘለኹ ንናይ ኣኮይ ጉዳይ ክብል ስራሕ ኣይኣቱን። ሕራይ፣ እታ ቀዲመ ዝሓተትኩኺ ሕቶ፣ ሓደ ሰራቒ ክሰርቕ እንተ ትርእዮሲ ኣብ ዕረፍቲ ስለ ዘለኹስ ኣይምልከተንን እዩ ምበልኪ ዶ? እዚ ደኣ ማሽን ኮይ ኣነ ዝኾነ ዜጋ ዝገብሮ እንድዩ። ካብ ፖሊስ ዝሕዞም እኮ ህዝቢ ዝሕዞም ገበነኛታት በዝሑ። ስለዚ ህዝቢ ድማኒ ናይ ህዝቡን ሃገሩን ሓላዊ ምዃኑ ማንም ከይነገሮ እዩ ዝፈልጥ። እሞ ኣኮናሲ ኣብ ሕማቕ ከይወደቐስ ገለ ግበሪ ንብለኪ ኣለና። በል ስማዕ፣ ኣሽንኳይ ዶ ኣነ ኣብ ዕረፍቲ ኮይነሲ ወላ እውን ተረኛ ተዝኸውን ነይረ፣ እዚ ጉዳይ እዚ ናብ እንዳ ፖሊስ ተዝመጽእ ነይሩ፣ እቲ ሓላፊ ፍጹም ናባይ ከምርሖ ዘይክእል። ወይ ስለምንታይ ብኸመይ? ናይ ቤተሰብካ፣ ኣዝማድካ፣ ዓርከ መሓዛ ኮታስ ናይ ዝኾነ ትፈልጦ ጉዳይ ክትሕዝ ኣይፍቀደካን እዩ። ምኽንያቱ ናይ ስጋ ክቕንጥወካ ስለ ዝኽእል። እቲ በዓል ጉዳይ እውን ወላ ገበነኛ ኮይኑ ይጽናሕ ደኣ እምበር ዘርያትኒ ክብል ይኽእል እዩ። እሞ እንታይ ደኣ ስቕ ኢልኪ ኮለል ተብልና? ኣቐድም ኣቢልክስ ከምኣ ጌርኪ ደይተረድእና። ተጋግየ ወደይ፣ ሕጂ እውን ካልእ ሕቶ ከየምጻእካ ከለኻ በዛ ጌርካ ኪደለይ ዝሓወይ። ሕራይ ቻው። ግና ዋ። ሓፍተይ። ኣታ በጃኻ እባ ግደፈኒ ከጽንዕ። ኣታ የላ ሓንቲ ሕቶ ክንሓተኪ ፍቅድልና። ሕራይ ሕጽር ኣቢልካ ሕተተኒ። እሞ እዛ ጉዳይ ናይ ኣኮናሲ ንስኺ ትፈልጥዮ ካልእ መሳርሕትኺሲ ኣጸጋግዕ ደይተብልና። ኣታ እዚ ጉዳይ ናብ እንዳ ፖሊስ ሒዝኩሞ እሞ ኪዱ፣ እሳቶም እንታይ ከም ትገብሩ ባዕሎም ክነግሩኹም እዮም። ኣነ ግን ናይ ኣኮይ ጉዳይ ክሓትት ኣየምሕረለይን እዩ። ሕራይ በል፣ ሕራይ። ከይደ፣ ከይደ። ቻው፣ ቻው፣ ሄላ ሓፍተይ። ቻው። እባ፣ ሄላ ሓፍተይ። ኦፋ፣ ኣነ ቦታ ክቕይር ዘለኒ፣ ንስኻ ዘይኮንካ። ኪድ፣ ኪድ፣ ግደፈኒ። እንታይ እዚኣ ተንጸርጸር? ኩሉ ግዜ ኢኻ ተንጸርጸር ጥራይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰላም። ደሓን ዶ? ጽቡቕ። ከመይ ቀኒኻ? ጽቡቕ። እንታይ ደኣ ናይ ደሓን ቆጺርክኒ? ኢሂ፣ ንኽቡር በዓል ቤተይ ክቖጽሮ የብለይን? ዋ፣ ናይ ብሓቂ ሊድያ ዲኺ? ተጠራጢርካ ምሽ? ሊድያ እወ፣ እታ ናይ ኡጋንዳ ሊድያ ከማን። ብፍጹም ክኣምን ኣይክእልን እየ። እዛ ህሞት እዚኣ ብዙሕ ግዜ እንድየ ሓሊመያ፣ ሕጂ እውን ይሓልም ከይህሉ። ቢንጎ። እ? እንታይ ማለትኪ እዩ? ኣነ እውን እዛ ሳልስቲ ብኣኻ ክሓልምን ሃተፍተፍ ክብልን ድቃስ ስኢነ ይቐኒ። ሎሚ ግን ዘለኒ ትብዓት ኣኻኺበ የዒንተይ ብጭው ሓጺበ ክረኽበካ ወሲነ። ከመይ ማለት? እንድዒ፣ ኣነ እኮ መልኣኽ ኢለ እየ ፈቲሐዮ። ንብዙሓት ሰባት ኣማኺረ ከማን መልኣኽ ብመልኣኽስ ቅዱስ ገብርኤል ብሰላሳዊ ኢሎምኒ። ሽዑ ኢኻ ክደውል ኢለ ክረኽበካ ወሲነ። ሕራይ ጽቡቕ። እንታይ ድዩ እቲ ሕልሚ? እዋይ ሃነይ፣ ብጣዕሚ ዘፍርሕ ሕልሚ እዩ። ሓደ እዩ መጺኡ፣ ብዙሓት ከምዚ ከማኺ ውላድ ስኢነን ለይትን መዓልትን ንኣምላኽ ለሚንካ በስረና እናበላ ለምናኒ። ንስኺ ግን ዘይከምኣተን ውለድለይ ተባሂልክስ ትዕበዪ ኣለኺ። ሕጂ ግና ንበዓል ቤትኪ ይቕሬታ ሓቲትኪ ንሱ ዝበሎ ተዘይጌርኪ ማህፀንኪ ንዘልኣለም ከንቅጾ እየ ይብለኒ። እምቧእ! ሕራይ ንስኺ እንታይ ወሲንኪ? ዋእ! ሰለስተ ተኸታተልቲ መዓልታት ሓንቲ ዓይነት ሕልሚ ምስ ሓለምኩ ደኣ እሞ እንታይ ክገብር? ሃኒ ንዓኻ ደዊለ ቆጺረካ። ኦ ማይ ጋድ! ኣምላኽስ ናይ ብሓቂ ኣለኻ? እዛ መዓልቲ እዚኣ ነዊሕ እየ ተጸብየያ። ታንክስ ጋድ። እሞ ሕጂ እንታይ ይበሃላኺ? ወይለይ፣ ኣታ ሃነይ፣ ነየናይ ዲኻ ደኣ እሞ ኦ ማይ ጋድ ዶ ወላ ታንክስ ጋድ ገለ ክትብል ዝጸናሕካ? ደሓን፣ እቲ ናተይ ገዲፍኪ ውሳነኺ እንዶ ኣፍልጥኒ። ኣታ ቤብ፣ ውሳነይ ደኣ እሞ ሕጂ ዘይኮነ፣ ካብታ ዝደወልኩልካ ደቂቕ እንደ ኣፍሊጠካ። ተጋግየ እሞ በጃኻ ሶሪ። ከም ሰብኣይን ሰበይትን ኮይና ንንበር ምዃኑ ውሳነይስ ከመይ ኣይርደኣካን? ሪሊ? ያ፣ ዝሓዝካዮ ወይ ከኣ ዝሓንጸጽካዮ መደብ ተዘይብልካስ፣ ተጣዒሰ እሞ ንስኻ ከኣ ተጣዓስ። ሃኒ፣ ስለዚ ከይተሰከፍኩ ተመለሰ ንብለካ ኣለኹ። ንስኻ ከ እንታይ እዩ መልስኻ? ኣቲ ስዊቲ፣ ኣነ ደኣ ነቶም ንልበይ ዘረስርሱ ቃላት ክስኢነ ዘይነበረኒ ባህርያት ኣጥርየ ነብሰይ ንኸጥፍእ ክደናደን እንድየ ጸኒሐ። በጃኻ፣ በጃኻ ሃነይ፣ ከምዚ ዓይነት ዘረባ ኣይትድገመለይ። ንስኻ እኮ ንዓይ መልኣኸይ ኢኻ። ኣነ እየ ካብ ሓዲድ ናይ ፍቕሪ ወጽየ ነይረ እምበር። ሃነይ፣ ንስኻ እኮ እሙን በዓል ሓዳር፣ ጽኑዕ ኣፍቃሪ እኮ ኢኻ። የቐንየለይ ሊድየይ፣ ጌጋ መፋጥርትና እዩ። ብጌጋኺ ምጥዓስኪ ድማ ልቦና እዩ። ጥራይ ሕጂ ዳግማይ ንኸይትርሕቕኒ ፕሮሚስ እተውለይ። ፕሮሚስ ቤብ፣ ካልኣይ ግዜ እሞ ብሓንቲ እምኒ ዕንቀፍነ። ኣይብድለካን እየ፣ የፍቅረካ እየ ኸኣ። ቴንኪው ምቅርተይ። እቲ ብሉጽ ዝበሃል ሰብ እቲ ዘይጋገ ዘይኮነ፣ እቲ ተጋግዩ ዝተኣረመ ምዃኑ ስለ ዝፈልጥ፣ መጻኢየይ ብሩህ ምዃኑ ይረኣየኒ ኣሎ። ቴንኪው። ሓወይ፣ መጺኻ ዶ? ስቕ በል ተጠንቀቒ። ዋላ ሓንቲ ከይትሓትኒ። ዋ፣ ኮፍ በል እንታይ ኮንካ? ደሓን ዲኻ? መብራት፣ ስቕ በሊ ኢለኪ ኣለኹ፣ ስቕ በሊ። ብሰንክኺ ኣብ ዝተሓፈርኩሉ ዓዲ ክብረይ ተቐንጢጡ። ተዋሪደ፣ ተጸሪፈ፣ ሓፊረቲ። መን እዩ ዘዋርደካ? ባዕልኺ ትፈልጢ። እቲ ብገንዘብ ሓውኺ ጸጊቡ ነዛ መሬት ኣይትጽርን ዝብላ ዘሎ ሙሽሙሽ ሓሙ ሓውኺ። ኣሕፈሮምሲ ክብርኻ ዝቕንጥጥ ዘረባ ተዛሪበካ? ኣብቲ እንዳ ዓሚለይ ባር፣ ኣብቲ እንዳ ሰገሩ ዝቕበሉኒ ቤት መስተ፣ ኣታ ነዚ ስምዑለይ፣ ብሓይሊ ጓልካ ሃበና ብለኒ ኣሎ። ኣኽቱፍ ኢልናልኩምሲ፣ ሕጂ እንታይ ትብሉና ኣለኹም ኢሉ ብሰባት ከም ዝሰሓቅ ጌርንቲ። ዋይ መብራት! እምበኣር ዝለማንስ ጸጊቡ። ንሱ ዘይኮነ፣ ንስኺ ኢኺ ለማኒት። እንታይ? ኣነ ጓል ጉንጭ ኣነስ ለማኒት? እንታይ ለሚነ? ለሚንኪ እንተዝሰልጠኪኸ? ኣብ ዘይሰምዓኪ ደብሪ ለሚንኪ እባ ለሚንክና፣ ማይ ኣዕሚኹክናቲ። እንታይ እሞ ዘዛርብ ኣለካ? ንሕና ሰብ ዝገብሮ ኢና ጌርና። እንዳ ጓል ክልመኑ ዝነበሮን ዘሎን እዩ። መን ኢሉኪ? ኣቦ ጓል መጀመርታ ጓልካ ሃበና ክበሃል ከሎ እዩ ዝልመን። ሓንሳብ ጓሉ ምስ ሃበ ግና ንሱ እዩ ንሰብኣይ ጓሉ ዘቀባጥርን ዝልምንን። ኣባና በጺሑ ግና ኮር ተገልበጥ ኮይኑ። ከም ድሙ ብስ ዱም ተባሂልና። ዋይ ኣነ ጎይቶም ኣነ። ዋ፣ እሞ ናበይ ደኣ ንዓባ? ንገዛይ ክኸይዳቲ። ድሕሪ ሕጂ ናብቲ ባር ከም ደይቀልቀል ደይገበርክንን። እሞ ክትማ ክትምሳሕ? እምቢ ምሳሕን። ዕጭ! ኪድ፣ ንስኻ እኮ መስጣ ሰመረ ኣብ ሓወይ እዩ ወሪድካ ዘሎ። እንተ ኣነ ግና እዛ ጉዳይ ኣብ ማዕልባኣ ከየብጻሕክዋ ድቃስ የለን። ሃማ፣ ንስኻ እኳ ትህምም ካብኡ። ወዲ ሓፍቲ። መርሓባ ኮኒ። ኣለኻ ዶ? ኣለኹ። ዋ፣ እንታይ ደኣ ገጽካ ሎማዓንትስ ብርህርህ ኢሉ? ገለ ጓል ሰብ ገለ ተረኺባ ድያ? ናይ ምንታይ ጓል ሰብ ኣታ? እታ ሰብ ብቐንዳ እምበር ተረኺባ። መን ማለትካ እያ እታ ሰብ? ሰበይ እምበር ኣታ፣ እታ ናይ ሕማመይ ሊድያ። እ? ኣየ፣ ተረዳእኒ። ከመይ፣ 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 ከመይ? ሊድየይ ሶሪ ሓቲታትኒ። እንታይ ማለት እዩ ሶሪ? ኣንታ ወዲ ሓፍቲ፣ ኣይተምሃርካን ዲኻ? ሶሪ ደኣ ተጋግየ ተጣዒሰ በዲለ እየ እሞ ኣይትሓዘለይ ማለት እዩ። ኣነ ትርጉም ናይ ሶሪ ስለ ዝጠፍኣኒ ኣይኮንኩን ዝሓተካ ዘለኹ። ሊድያስ ከመይ ገይራ እያ ሶሪ ኢላትካ? ዋ፣ ሮቢ፣ ብጥዕናኻ ኣለኻ? እንታይ ድዩ ነይሩ ድሌትካ? ኣበሃህላይ እኮ ኣይተረዳእካንን ዘለኻ። ብጋህዲ ድዩ ዋላስ ብሕልሚ? እዚኣስ ዋ ሓቅኻ። ዋላ ንዓይ እውን ከምኣ ክትብለኒ እንከላ ከም ቀደመ ይሓልም ዘለኹ ኮይኑ እዩ ተሰሚዕኒ ነይሩ። እምበርከ ባዕላ ብኣካል መጽያስ ሶሪ ኢላትካ? እወ፣ ባዕላ መጽያ ሶሪ ኢላትኒ። ሶሪ ዶ ዋላ ፎሪ? ዋ፣ ኣታ ሰብ፣ እንታይ ድዩ ነይሩ ድሌትካ? ኣነ ዳ ዓርቂ። እንታይ ደኣ እሞ ትብል ኣለኻ? ተዓሪቕና ይቕረ ይቕረ ተባሃሂልና እብለካ ኣለኹ። ኣታ ኮኒ፣ ኣነ ከይትጉሂ ኢለ እየ ዘይነገርኩኻ እምበር፣ ብቐዳማይ በዚኣ እንዳሓለፈት ኮላ ኣብዚኣ ጠጠው ኣቢለ ለሚነያ። ኢሳ ይትረፍ ከምዚ ኢላ ክትጠዓሲ፣ ቢልዓክስ እብለካ ኣለኹ፣ ንዓኻ ከም ዘይትፈልጠካ እያ በሽካዕላል መሊሳትለይ። ወይ ንስኻ፣ ይትረፍ ንዓኻ፣ ዋላ ንዓይ እውን ንኸይዛረባ እኮ ብ ሪጀክት ሊስት እያ ኣትያትኒ ነይራ። እሞ ሕጂ ዳ እንታይ ወሪድዋ? መንፈስ ቅዱስ ወሪድዋ። ካልኣይ ግዜ ዝተፈጠርኩ ኮይኑ እዩ ተሰሚዕኒ። ካብ ዝፍጠር ከም ሎሚ ተሓጎስኩ። ሰይ፣ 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 እንቋዕ ሓጎሰና። እንቋዕ ሓጎሰና። ንዓ ሰዓመኒ እስኪ፣ ንዓ ሰዓመኒ፣ ንዓ ሰዓመኒ። ሰይ፣ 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 ኣኩኒ፣ ኣኩኒ። እንቋዕ ሓጎሰና። ሕጂ ስድራ መታን ኩሎም ክሕጎሱ ኣኪብና ክንነግሮም ኣለና። ምንጋር ጥራይ፣ ወረ በጊዕ ሓሪደ ፌስታ እየ ክገብር። ቤላ፣ ምሳኻ ኸኣ ዊስኪ ገለ ዓይነት ምኾነ። ቺፓ ዝንበርካ። ቤላ። እዚኣ ቤላ። ኣነ ግን ዳብል ብላክ ዊስኪ ከም ዝሰትኻ ከይትርሳዕ። ከም ድላይካ ወዲ ሓፍቲ፣ ከም ድላይካ። በቃ ጽቡቕ፣ ሕጂ እንታይ ክገብር እየ መሲልካ? ንሄለን ሓፍተይ ደዊለ ገለ ናይ ሕጊ ውሳነታት ወሲና ነዛ ናይ ዕርቂ ጉዳይ ፋሕ ብትን ከየበለታ ኮላ ደዊለ ክነግራ እየ። ያ፣ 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 ያ። በል ንስኻ ንገራ። ኣነ ድማ ምስ ሃኒ ሎም ለይቲ ቆልዓ ክንሰርሕ ኣብታ ጌስት ሃውስና ክንሓድር ስለ ዝተቋጸርና፣ ነታ ክላስ ኣጸራርይዋ ክብሎም ክኸይድ እየ። ወዲ ሓፍቲ። ተዋቆኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ። ሄሎ ሓፍተይ፣ ኮንግራ፣ ኮንግራ። እንታይ ተረኺቡ ሕጂ ኸ? ተነጊረኪ ኣይትኣምንን እንዲኺ? ግድን ክነግረኪ ስለ ዘለኒ ግን ክነግረኪ እየ። ኡፍ፣ ሮቤል፣ ብግዜ እንዴ ትጻወት? ትነግረኒ እንተኾንካ ንገረኒ፣ እንተዘይኮነ ዓጽወካ እየ። ኣቲ እንታይ ስልኪ ቁጥዕ ቁጥዕ ትብሊ ዘለኺ? እንታይ በዓል ኣዴና ገለ ሚስ ኮል ገይረ እንዴ? ዎ፣ ኣታ ወዲ ትላገጽ እብለካ ኣለኹ። እታ ሸዊት ኣብ ዘላቶ ጣዕማ። እዚ ናይ ኣዴታታ መዓልቲ ብምንጽርጻርን ብቆየቋን ስለ ትሕልፎ ኣብኡ ከለኹ እየ ዝግጥሞ። ሮቤል፣ ሕጂ እውን እጻወት የለኹን። እቲ ክትብሎ ዝደለኻ ሕጽር ኣቢልካ ተዛረብ እሞ ሰስራሕና ክንሰርሕ። እዎ፣ ሕራይ በሊ። ኣኮይ ሰመረኣብ ሕጂ መጺኡኒ ጸኒሑ። ዋ፣ እንታይ? ኣታ እንታይ ዓይነት ሰብ ኢኻ ንስኻ? ትርጉም ሳርፕራይዝ ትፈልጦ ዲኻ? ዋ፣ ናቱ ምምጻእ ንዓኻ ስታይ ሳርፕራይዝ ኮይኑ እዩ። ሄሎ ባባ። ዋ። ስምዓኒ ባባ፣ ኣነ እኮ ህፃን ኣይኮንኩን። ዘእትወንን ዘይእትወንን ጽቡቕ ገይረ ዝፈልጥ ሰብ እየ። እወ ተዓሪቕና። ስምዓኒ ባባ፣ ባባ ኢለ ክጽውዓካ ኣብ ዘይክእል ደረጃ እየ ዝበጽሕ ዘለኹ። ዘይከማኻ ወለዲ እኮ ኣሽንኳይዶ ከምዚ ናተይ ለዋህን ቅኑዕን ሰብኣይ ጓል ረኺቦምሲ፣ ንሓደ ዘይረብሕን ሰኽራምን ሰብኣይ ጓሎም እኮ እዮም እንዳወተፉ እንዳሓገዙ ሓዳር ዘግብርወን ዘለዉ። ኣታ ሄለን ሓንሳብ ኣቑርባ ዛርብና። ሓራይ፣ ሓራይ ትዛረብ። እንታይ እሞ ክብለኪ፣ ብሓጎሲ ክፍንጫሕ ደልዩ መጺኒ ጸኒሑ። ናይ ዓይነይ ጌጋ ደኣ ከይከውን እምበር፣ ቁሩብ ከማን ቁመት ዝወሰኸ ኮይኑ እዩ ተሰሚዕኒ። እንታይ ተረኺቡ? ምስ ሊድያ ተዓሪቕና ኣለና ኢልኒ። እንታይ? እንታይ ክትብል ዘለኻ? ዋ፣ እንታይ ማለት እዩ ተዓሪቕና? እዚ ብፍጹም ክኸውን ኣይክእልን እዩ። ሪኢኺ ዶ? ኣነ እውን ክኸውን ስለ ዘይክእል እየ እኳ ሳርፕራይዝ ኢለኪ። እታ ሳርፕራይዝ ከ ቦታ ረኺባ ዶ ሕጂ? ኣታ ሰብ ጽቡቕ ጌርካ ንገረኒ። ደሓር ሓስየ ዶ የዋህ መኬ ነይረ እንድሕር ኢልካኒ ግን ከም ዘይንዕርቕ ገይረ ከም ዝበኣሰካ ፍለጥ። ኣነ ናይ ብሓቂ እብለኪ ኣለኹ፣ ስጋ ፍርዙን እብለኪ ኣለኹ። ሕጂ እኮ እዩ ምሳይ ኣብዚ ምሳይ ጸኒሑ። ኣብቲ መጀመርታ ክመጹ ከለዉ ዝሓስብዎ ጌስት ሃውስ ሎሚ ለይቲ ቆልዓ ክስራሕ ስለ ዝኾነ ኣጸራርይዋ፣ ሸላልምዋ፣ መስመስ ኣብልዋ ክብሎም ኢሉ ሕጂ ካባይ ተፈልዩ ኸይዱ። እንታይ? እዚ እሞ ፍጹም እንድዩ ክኸውን ዘይክእል? ኣቲ እስኺ እንታይ ትብሊ ኣለኺ? ጣዕዋ ዶ በጊዕ ሓራሪደ ዊስክን ገለን ገባቢረስ ግብጃ ክገብር እየ ከማን እብል ኣሎ። ወይለይ! ሕጂ እንዴ ደኣ እሞ ዕረፍቲ ኣቋሪጸ ስርሐይ ክጅምር። ዋ! ኣቲ ሄሎ ሓፍተይ፣ መጽናዕትኺ ገዲፍኪ፣ ዓመታዊ ዕረፍትኺ ኣቋሪጽክሲ ናብ ስራሕ ዘምልስ ደኣ ከመይ ድያ እዛ ጉዳይ? ደሓን፣ ደሓን፣ ደሓን። ንሱ ንዓይ እንድዩ ዝምልከት፣ እንታይ ከም ዝገብር ባዕለይ ዝፈልጦ። ቻው ጥራይ። ባይ ቻው። እወ ተጣዒሰ። ካብተን ንስድራ ቤተን ክብላ መኺነን ዝተረፋ ካብአን ተማሂረ እየ። በቃ ንዓይ ንኽሕሸኒ ኢለ ሕራይ ክወልደልካ እየ ኢለ ኣለኹ። ሕራይ ደሓን ክድውለልካ እየ። ሕጂ ዕጸወኒ። ሃነ ይድውለለይ ኣሎ እሞ ከይኮርየኒ ክቕበሎ። ሕራይ፣ ሕራይ። ቻው በቃ፣ ቻው። ሄሎ ሃነይ፣ ከመይ ውዒልካ? ኣነ ደኣ ከተማ ኣለኹ። ሄለን? ናይ ደሓን ደኣ ደልያትና? በቃ ሕራይ፣ ሕራይ። መጻኹ በል፣ መጻኹ። ክሳብ ንራኸብ፣ ሟ። ቻው ሃነይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሊድያ፣ ከመይ እሞ ቀኒኺ? ጽቡቕ። ሕጂ ደኣ ከመይ ኣለኺ ኮይኑ እምበር። ሓቅኺ ኢኺ። ነዊሕ ጌርና ኣለና ካብ ዘይንራኸብ። እዋእ። ከምዛ ዋዛስ ሳልሳይ ወርሕና እኮ ቀሪቡ። እወ። በቆጻጽራ ናትክን ናይ ሰመረኣብን ካብ ዘይትራኸቡ ከኣ እሞ 97 መዓልቲ ጌርኩም ኣለኹም። እዋእ። ክንድኡ ከኣ ጌርና ኢና? ኦይ። እዋ፣ ሰለስተ ወርሕን ሰሙንን ደኣ ጌርኩም ኢኹም። ከመይ ጌርኪ ደኣ ጓለይ ጸብጺብክዮ? ዘጸብጽብ ምኽንያት ስለ ዘለዎ እየ ጸብጺበዮ ሊድያ። ሃኒ እንታይ ደኣ ስቕ ኢልካ? ገለ እባ በል። እቲ ዝበሃል ንሳ ትብሎ ስለ ዘላ፣ ክልቴና ምዝራብና ትርጉም ስለ ዘየብሉ እየ ጸቒጠ። እንታይ ደኣ ከቢድኩምኒ? ደሓን ዲኹም? እሂ፣ ተዓሪቕና ምስ በልኩዋ፣ ቅድሚ ዝኾነ ምዃኑ ሕቶታት ኣለዋኒ እሞ ክሓታ ስለ ዝበለትኒ እኮ እየ ቆጺረኪ። ዋእ፣ እንታይ ኢኻ ትብል ዘለኻ? እዚ ጉዳይ እኮ ጉዳይ ክልቴና እምበር ጉዳይ ሄለን ኣይኮነን። ስምዓኒ እንዶ፣ ከምቲ ኣነ ምኽሪ ኣቦይ ነጺገ ዝመጻኹ፣ ንስኻ ኸኣ ምኽሪ ሓፍትኻን ምኽሪ ደቂ ሓፍትኻን ገዲፍካ ክትመጸኒ እኮ እዩ ዘለካ። ስምዕኒ ሊድያ፣ ሕጂ ንዓይ ከም ሄለን ዘይኮንኪ፣ ከም ሓንቲ ኣባል ፖሊስ ኤርትራ ትርእይኒ ኣለኪ። እዋ፣ ከም ዝመስለኒ ኣብ መናፈሻ ደኣ እምበር ኣብ መደበር ፖሊስ ኣይኮናን ዘለና። ሓቅኺ እንዲኺ። እዚ ጉዳይ ኣብ ወለዲ በጺሑ ከይጋፋሕ ኢለ እምበር፣ ኣብ ቤት ጽሕፈተይ ጸዊዐ ክዘራርበኪ ነይርኒ። ሕራይ፣ ብዛዕባ ምንታይ ከተዘራርብኒ ደሊኺ? ጽቡቕ። ስለምንታይ ኢኺ ምስ ሰመረኣብ ክትዕረቒ ወሲንኪ? ወይለከ፣ እንታይ ዓይነት ሕቶ እዩ ደኣ? እቲ ናይ ውላድ ሕቶኡን ናይ ስድራ ቤተይ ነብሰ ፍትወትን ስለ ተረደአኒ። ኣነ እውን እኮ ብተደጋጋሚ ምዒደኪ ነይረ እየ። ከመይ ደኣ ሕጂ ተረዲእኪ ጓለይ? ሕጂ ደኣ እሞኒ ብዙሓት ምእንቲ ወለደን ክብላ ካብ ውላድ ተሓሪመን ኣሕዋተን ደቂ ሓወን ኣዕብየን ክንሰን፣ እቶም ዘዕበዮም ክንዲ ሰብ ምስ ኣኸሉ ናብ ስድርኦም ምስ ዛዘዉ፣ ኣብ ዘይወጽኦ ጣዕሳ ምስ ኣተዋ፣ እቲ ናተን ጌጋ ኣባይ ንኸይድገም ኢለ እየ። ጽቡቕ ሓሳብ እንድዩ። ግን እዚ ሓሳብ እዚ ቅድሚ ሕጂ ትፈልጥዮን ኢኺ ነርኪ ማለትኪ ድዩ? ኣይተረድኣንን። እንታይ ክትብል ደሊኺ? ብዛዕባይ እንታይ ትፈልጥዮ ነገር ኣለኪ ድዩ? ኣለኒ። ኣነ ጥራይ ዘይኮነ፣ መሳርሕተይ ከይተረፈ ወዲበ ብደቂቕ እየ ዝከታተለኪ ነይረ። ዋእ! ሄሉ! ንዓይ ዘይነገርክኒ ትፈልጥዮ ነገር እውን ኣሎ ማለት ድዩ? እወ ኣሎ። ዘስደምም ናይ ሽርሒ ፍጻመ ከማን። ሄለን፣ ከተፈራርሕኒ ገለ ሓሲብኪ ከይትኾኒ። እዚ ዓዲ እኮ ዓዲ ሕጊ ይመስለኒ። ንስኺ ዓዲ ሕጊ ምዃኑ ኢኺ ትፈልጢ። ኣነ ግን ኣኽባሪት ሕጊ ከሎ እየ፣ ሕራይ? እየ እሞ እንተኾንኪ፣ ብዛዕባይ እንታይ ትፈልጥዮ ነገር ኣለኪ ድዩ? ስምዓኒ ንስኻ፣ በዚ ማርካ ትምራሕ እንተ ኮይንካ ንዓይ ኣይተድልየንን ኢኻ። ኮፍ በሊ ትጓል። ኣይብልኒ፣ ኮፍ በሊ። ኣይብልኒ። ኮፍ በሊ፣ ነብስኺ ከይትሕስሪ ኮፍ በሊ እብለኪ ኣለኹ። ሄለን፣ ከተፈራርሕኒ ገለ ሓሲብኪ ከይትኾኒ። እዚ ክዳንኪ እኮ ሕጊ ከተኽብርሉ ደኣ እምበር ሰብ ከተፈራርሕሉ ኣይኮንክን ተዋሂብኪ። ኣቲ እዚ ደኣ እሞ ንስኺ ከማን ፈሊጥክዮ ኣለኺ፣ ሕራይ? ከፈራርሐኪ ተዝደሊ ነይረ፣ በኮይ እናተጻወትክን ብገንዘቡ እንዳዓበድክን ከለኺ መፈራርሕኩኺ ነይረ፣ ሕራይ? ኣነ ግን ብጭብጥን ብሕግን ሒዘኪ ኣለኩ። ሕራይ፣ እንታይ ጭብጥኺ? እንታይ በዲለ? በደልኪ ክትፈልጢ፣ ጭብጥኺ ክትፈልጥን ኮፍ ኢልኪ ተጸበዪ። ኦኬ፣ ይጽበ። ሆ። መጽያ ኣላ ከማን። ጭብጥኺ ባዕላ ክትነግረኪ እያ። ጓል ሓን መጽያ ክሳለያ። ኣቲ፣ ንዓይ ቤት ፈልጥኒ። ዋ፣ ሊድያ፣ ቀስ እሞ በሊ። ትፈልጥኒ ጥራይ ዘይኮነስ ትፈልጥኒ ፈረቓን። ኣቲ ሰብ፣ ኣነ ንዓኺ ፈጺመ ኣይፈልጠክን እየ። ንዓይ ትፈልጥኒ? ዋ፣ ሊድያ፣ ቁሩብ ኣሕፍሪ። ናይ ብሓቂ ዲኺ ረሲዕክኒ? እዋ፣ ኣቲ ሓፍተይ፣ ልእኽቲ ዲኺ ዋላስ እልኽ እዩ ነይርኪ ምሳይ? ኖ፣ ኖ፣ ከምዚ ትብልዮ ዘለኺ እሞ ፈጺሙ እንድዩ ዘየዋጸኪ፣ ቁሩብ ደኣ ሕሰቢ። ሳሌማ፣ ደሓን ኩሉ እቲ ትፈልጥዮ ንገርያ። ናይ ዓፋር ማስ ሰላም ኣይትፈልጥንን? እ? እዋ፣ ኣነ እንታይ ከም ትብል ከም ዘላ ኣይተረድኣንን። ናበይ ደኣ ድሕር ድሕር? ናይ ጥንሲ መርመራ ጌርኪ፣ ፖዚቲቭ ምስ ኮንኪ፣ ሃለዋትኪ ክትስሕቲ ረሲዕክዮ? እንታይ እሰምዕ ዘለኹ? ሊድያ፣ ካብ ቀዳማይክስ ካልኣይ ክገድድ? ኣቲ ጠላም፣ ካልኣይ ግዜ ክትብድልኒ? ክትዓብድ ዝጠነሰቶ ናትካ ክቱር ናይ ውላድ ባህጊ መዝሚዛ ናባኻ ክተጸግዖ ሓሲባ እምበር ተጣዒሳ ከይመስለካ ሓራይ። ኣቲ ብኽብረት ገዲፍክስ ብሕስረት፣ ኣቲ ጠላም፣ ኣቲ ከሓዲት። ስነ ስርዓት ግበር። ንዓሞ ስምዓኒ ተጸጋዕ። ስነ ስርዓት ግበር። ንዓይ እንተ ዘየኽቢርካ ንኽዳነይ ክተኽብሮ ክትክእል ኣለካ። ድሓር ከኣ ካብ ዝዓቢ መቕጻዕቲ እንታይ ኢኻ ደሊኻ? ንዓነይ፣ ንዓነይ ጥራሕ ሕጂ፣ ሕጂ። ሰሚዕኺ ኣለኺ እስኺ? በዚ ዝገበርክዮ ካልእ እንድዩ ዝግብኣኪ ነይሩ። ግን ኣነ ካብ ሕጊ ሕልና ክቕጽዓኪ ኢለ ገዲፈኪ ኣለኹ። እውይ ኣነ ተካል፣ ካብ መን ከም ዝጠነስኩ ከማን ዘይፈልጦ። ውይ ኣታ ባባ በዲልካኒ። መንገዲ ጸጋም መሪሕካኒ። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።